ሰላም ኣሕዋት፣ ኣብዚ ዝመጽእ ሕጂ ድማ ኣብዚ ዘርእዮ ቪድዮ እዚ ናይ ሊብረ ኦፊስ እቲ ፕሮግራም ወይ ኦፕን ኦፊስ ንሱ እቲ ናቱ ዶኪመንት ዘሎ እቲ ናይ መጽሓፊ ከመይ ጌርካ ንሱ ሴቭ ክትገብር እንከለኻ ናይ ማይክሮሶፍት ወርድ ዓይነት ፎርማት ናቱ ጌርካ ሴቭ ትገብር ከርኢ እየ ማለት እዩ። እቲ ናይ ማይክሮሶፍት ወርድ፣ ማይክሮሶፍት ኤክሰል፣ እቲ ማይክሮሶፍት ፓወርፖይንት ማለት እዩ። ንሱ ናብኡ ከመይ ጌርካ ሴቭ ትገብሮ፣ ምክንያቱ እሱ ሰብ ስለ ክኸፍቶ ስለ ዝኽእል፣ እንድሕር ብሊብረ ኦፊስ ኮይኑ ኦፕን ዶኪመንትስ ፎርማት ስለ ዝኾነ ኣይክእልን እዩ ብኡ ክኸፍቶ ማለት እዩ። ስለዚ ንኸይድ ናብ ሊብረ ኦፊስ ማለት እዩ። እሱ ናይ ነጻ ፕሮግራም እዩ። ድሓር ንኣብነት ሕጂ ካብ ዊኪፒድያ ኮፒ ዝገበርኩ ብዛዕባ ናይ ኣስመራ ኣሎ። ራይት ክሊክ ገይረኡ ፔስት ክብሎ እየ ማለት እዩ፣ ክልጥፎ እየ ማለት እዩ። እቲ ካብ ኢንተርነት ዝረኸብክዎ ናይ ኣስመራ። ድሓር ሕጂ እዚ እንድሕር ሴቭ ክንገብሮ እንድሕር ኮይና ናብቲ ኣይኮን ሴቭ ዝብል ክሊክ ገይረ ማለት እዩ። ሕጂ እንድሕር ርኢናዮ እቲ ODF ይብል ኣሎ። እሱ እንታይ እዩ? ኦፕን ዶኪመንት ፎርማት እዩ። ናይዞም ኦፕን ኦፊስ ናይ ኢንተርናሽናል ስታንዳርድ እዩ። እቲ ናይ ኦፕን ወይ ከምዚ ቁሉዕ ኮይኑ ናይ ማይክሮሶፍት ብፍላይ እቲ ናይ ቅድሚ 2007 ቅድሚ እዩ ዘሎ ከንብቦ ክኸፍቶ ኣይክእልን እዩ። ስለዚ ናብ ማይክሮሶፍት ወርድ ክንቅይሮ ኣለና። ሕጂ ቀይረዮ ማለት እዩ። እቲ ማይክሮሶፍት ወርድ 97 ስጋብ 2003 ዘሎ ብፍላይ እሱ ኩሉ ሰብ ከምኡ ስለ ዘለዎ ከምኡ ሕጂ ኣስመራ ኢለ ፋይል ኔም እህቦ ኣለኹ። ድሓር ሎኬሽን ናብቲ ናተይ ሎኬሽን ማለት እዩ ገይረ ሴቭ እብል ማለት እዩ። ስለዚ ናብ ናይ ማይክሮሶፍት ወርድ ዓይነት ገይረ ሴቭ ገይረ ኣለኹ። ዝኾነ ሰብ ሕጂ መብዛሕትኡ ሰብ ኣብ ዓለም ማይክሮሶፍት ወርድ ስለ ዝጥቀም እንድሕር ኣታችመንት ገይረ ሰዲድዮ ሰብ ክሪኦ ይኽእል እዩ ማለት እዩ። ሕጂ ንኣብነት ቸክ ክገብር ሴቭ ኣዝ ኢለ ቸክ ክገብሮ ኣለኹ ማለት እዩ። ሕጂ እቲ ማይክሮሶፍት ወርድ መፂ ማለት እዩ። እቲ በቲ ሴቭ ዝገበርክዎ ማለት እዩ። እሱ ነግረኒ ኣሎ። ስለዚ እዚ ሕጂ እቲ ሰብ ከንብበልካ ክእል እዩ እቲ ጽሑፍካ ማለት እዩ። ማይክሮሶፍት ወርድ ዘለዎ ማለት እዩ። መብዛሕትኡ ሰብ 2003 ዘሎ እዩ። ሕጂ እዚ ተሪኢና ሕጂ እዚ ናይ ሊብረ ኦፊስ ከዓኒ እቲ ቴክስት ዶኪመንት ማለት ወርድ ማለት እዩ። ስፕሬድሺት ማለት ኤክሰል ማለት እዩ። ፕሬዘንቴሽን ማለት ከዓ ፓወርፖይንት ማለት እዩ። ስለዚ ንሱ በቲ ናታቶም ክንዲ ሴቭ ትገብሮ ብናይ ማይክሮሶፍት ወርድ ዓይነት ጌርካ ክትገብሮ ኣለካ። ምክንያቱ ንሱ ሰብ ስለ ዝጥቀም። ሕጂ ንኣብነት ቴስት ገይረ ጽሒፈ ይርእዮ ኣለኹ ማለት እዩ። ቴስት ODF ይብለኒ ኣሎ። ሕጂ ልክዕ ከምኡ ማለት እዩ ክብል ኣለኒ። ግን 10 ግዜ ከምኡ ተጸኒሕካ ከከምኡ እንዳገበርካ ደጋጊምካ ሴቭ ኣዝ ኢልካ መሊስካ ሊስት ከምኡ ጌርካ ካብቲ ድሮፕ ዳውን 10 ግዜ ካብ ትደጋግም እቲ ዲፎልት ሴቭ ናቱ ክትቅይሮ ትኽእል ኢኻ ማለት ምስኡ ተሓንጊሩ ዝመጽእ ማለት እዩ። ዲፎልት ክብለካ እንከሎ ምስኡ ንሱ ሕጂ ክንዲ በቲ ናቱ ምስኡ ተሓንጊሩ ኦፕን ዶኪመንት ፎርማት ዝኸውን ዲፎልት ንቕይሮ ማለት እዩ። ብመጀመርያ ዝበና ናይ ማይክሮሶፍት ወርድ ክንገብሮ ንኽእል ኢና። ሕጂ ከምኡ ክንገብር ናበይ ንኸይድ? ናብቲ ቱልስ ዝብል ዘሎ ክኸይድ ማለት እዩ። ድሓር ናብቲ ኦፕሽንስ ንርኢ ማለት እዩ። እቲ ናይ ኮንፊግሬሽን ዊንዶው ናብኡ ንኸይድ ማለት እዩ። ሕጂ እቲ ሎድ ሴቭ ዝብል ዘሎ ንኸፍቶ፣ እቲ ክሳይ ዘለዎ። ድሓር ናብቲ ጀነራል ንብል ክሊክ ንገብር ማለት እዩ። ድሓር እዚ ሕጂ ቴክስት ዶኪመንት ዝብል ዘሎ እቲ ወርድ ማለት እዩ፣ ናይ ሊብረ ኦፊስ ኮይኑ። ግን ናብ ናይ ማይክሮሶፍት ክንቅይሮ ተኮይንና ኣብኡ ኣብቲ ሊስት ክሊክ ገይረ ማለት እዩ። ናይ ማይክሮሶፍት ወርድ ዘሎ ክሳብ 2003 ክቅይረ እየ ማለት እዩ። ናብኡ ሕጂ ቀይረ እየ ማለት እዩ። 97 ስጋብ 2003 ዘሎ ማለት እዩ። ድሓር ናይቲ ካልእ ከዓ እቲ ስፕሬድሺት ከዓኒ እቲ ኤክሰል ማለት እዩ። እቲ ዝበልክዎ ስፕሬድሺት ኤክሰል ማለት እዩ። ንሱ ከዓኒ ናብ ናይ ማይክሮሶፍት ወርድ እቲ ኤክሰል ዓይነት ክንቅይሮ ማለት እዩ። ከምኡ ካብ 97 ክሳብ 2003 ዘሎ ማለት እዩ። ንቕይሮ ኣለና ንሱ ከዓ ማለት እዩ። ሴቭ ክንገብር ከለና ኩሉ ሻብ ሽዑን ሽዑን ዲፎልት ክመፀልና ምእንቲ። ሽዑ ካብኡ ካብቲ ሊስት ማለት እዩ እቲ ናቱ ሪኤት ናይ ማይክሮሶፍት እቲ ኤክሰል ክሳብ 2003 ዝብል ዘሎ ንሱ 97 ክሳብ 2003 ናብኡ ቀይረ ማለት እዩ። ናይቲ ሓደ ከዓ እቲ ፕሬዘንቴሽን ከዓ ፓወርፖይንት ማለት እዩ። ተመሳሳሊ ከምኡ ንሱ ከዓ ቀይሮ ማለት እዩ። ናብቲ ናይ ማይክሮሶፍት ፓወርፖይንት ኮይኑ ክሳብ 2003 ዘሎ፣ 97 ክሳብ 2003 ዘሎ ገይረ ምስ ገበርኩ ካብኡ ኦኬ ይብል ማለት እዩ። ሕጂ ኮንፊገር ገይረ ኣለኹ፣ ሰብ ገይረ ኣለኹ ማለት እዩ። ሰቲንግስ ቀይረ ኣለኹ። ሕጂ ካልእ እንድሕር ክጽሕፍ ኮይነ ንኣብነት ቴስት ኢለ እንድሕር ጽሕፍ ኣለኹ። ሕጂ ሴቭ እንድሕር ኢለ ከይደ ኣብቲ ኣይኮን ወይ ኣብቲ ፋይል እውን ሴቭ ኢልካ ትኸይድ ትኽእል ኢኻ። ብዝኾነ ብክልቲኡ እንድሕር ርኢናዮ ሕጂ መጀመርያ ዝመጽእ ሕጂ እቲ ናይ ማይክሮሶፍት ወርድ መጺ ማለት እዩ። ክንዲ ናብቲ ሊስት ከይድና ንደሊ 10 ግዜ ኩሉ ሻብ ከምኡ ክንገብር ክሳይ ጌርናዮ ማለት ኢና፣ ሰት ጌርናዮ ማለት ኢና። ሕጂ ፋይል ኔም እንድሕር ሂበዮ ፋይል ኔም ሂበ ሴቭ ገብሮ ማለት እዩ። ግን ካንስል ገይረ የድልየንን እዩ፣ ምክንያቱ ክሪኦ ጥራሕ ኢለ የደልየ ከፊት እየ ማለት እዩ። ሕጂ ንሱ ቀይርና ማለት እዩ። እቲ ናይ ስፕሬድሺት ከዓኒ እቲ ናይ ኤክሰል ዓይነት ማለት እዩ። እንድሕር ከይድና ከዓኒ ከምኡ ጌርና ቸክ ክንገብሮ ንኽእል ኢና። ሕጂ ከፍቶ ኣለኹ ንሱ ማለት እዩ። ዝኾነ ቁፅሪ ናይ ካልኩሌሽን ፕሮግራም ስለ ዝኾነ፣ እዚ ዝኾነ ናይ ምድማር፣ ናይ ምግዳል፣ ናይ ገለ ኩሉ ናይ ሕሳባት ስለ ዝኾነ፣ ዝኾነ ዋላ ቸክ ክገብሮ ኣለኹ። ሕጂ እዚ ኣዲሽን ክልተ ቁፅሪ ከምኡ ነቲ ናይ መፈተኒ ድሓር ኣብቲ ሴቭ ኢልና ተኸይድና ማለት እዩ። ፋይል ሴቭ እንድሕር ኢልና ኸይድና፣ ወይ ኣብቲ ኣይኮን ሴቭ ወይ ኣብቲ ፋይል፣ ሕጂ ክንሪኦ ኢና ማለት እዩ። ሕጂ ትሪእዎ ኣለኹም ኣብቲ ታሕቲ ሕጂ እንታይ ይብል ኣሎ ማለት እዩ? ሴቭ ኣስ ታይፕ ዝብል ዘሎ ኦልሬዲ ክሳይ ኮይኑ ማለት እዩ። እቲ ናይ ኤክሰል ናቶም ናይ ማይክሮሶፍት ወርድ ኮይኑልና ኣሎ። ሕጂ ጥራሕ ፋይል ኔም ጥራሕ ሂብና ሴቭ ምግባር ጥራሕ እዩ። ሕጂ እዚ ናይ ስፕሬድሺት ቸክ ጌርናዮ ማለት እዩ። ሕጂ ካብቲ ናይ ክሳይ ከይድና ንርኣዮ እቲ ናይ ፓወርፖይንት እቲ ፕሬዘንቴሽን ማለት እዩ። ፓወርፖይንት እዩ እሱ። ከይድና እሱ እውን ከምኡ ተመሳሳሊ ንኸፍቶ ማለት እዩ። ድሓር፣ ዝኾነ ሱቕ ኢልና መፈተኒ ንፅሓፍ ዋላ ድሓር ከይድና ሴቭ ንበል፣ ፋይል ኢልና ሴቭ ወይ ሴቭ ኣስ ንብል ማለት እዩ። ድሕር ኢልና ርኢናዮ። ሕጂ ኣብኡ እቲ ናይ ድሮፕ ዳውን እውን እንተርኢናዮ መጀመርያ መፂ ዘሎ ሕጂ እውን እቲ ናይ ማይክሮሶፍት ፓወርፖይንት ዘሎ ክሳብ ናይ 2003 ዝብል ዘሎ PPT ናይ ማይክሮሶፍት ፎርማት እዩ እቲ ናቱ ኤክስቴንሽን ማለት እዩ። ንሱ መፂልና ማለት እዩ። ካብቲ ኩሉ ሊስት ዘሎ ንሱ ቀዳማይ ከም ዝመፀልና ጌርና ማለት እዩ። ስለዚ እዚ ኣተዓራሪናዮ ማለት እዩ። ንኩሉ ሻብ፣ ኩሉ ሻብ እሱ መፀልና ማለት እዩ። ኣታችመንት ድዩ ወይ ገለ ድዩ ወይ ኣብ CD ድዩ ወይ ኣብ ፍሎፒ እቲ እንታይ ሽሙ ፍሎፒ እኳ የለን፣ እቲ ታም ድራይቭ፣ እቲ ናይ ታም ስቲክ ጌርካ ሴቭ ተጌርካ ኣብ ዝኾነ ሰብ ጌርካ ክትከፍቶ ትኽእል ኢኻ ማለት እዩ። ሕጂ እዚ ከዓኒ፣ ከመይ ጌርካ ናብ ናይ ዝኾነ እቲ ፋይል ናይ ኦፐን ኦፊስ ዝሰራሕካ ከዓ ናብ PDF ከመይ ጌርካ ትቕይር ከርእየ ማለት እዩ። ዝኾነ እቲ ጥቕሚ ዘለዎ እዚ ናይ ሊብረ ኦፊስ እንታይ ኣለዎ ከዓኒ ተወሳኺ ናብ PDF ክትግልብጦ ትኽእል ኢኻ። PDF ሕጂ ከምዚ ንኣብነት ትግርኛ ዘይብሉ ሰብ ብPDF ገልቢጥካ ክትልእኸሉ ትኽእል ኢኻ። ምክንያቱ ኣዶቢ PDF ሪደር ንሱ ጥራሕ እዩ ዘድልዮ። ሕጂ ከምኡ ትግልብጦ ማለት እዩ። ሕጂ ኣብቲ ኣይኮን PDF ይብል ኣሎ ወይ ኣብቲ ፋይል ሴቭ ዝብል ዘሎ ከዓ ኤክስፖርት ኣስ PDF ይብል ኣሎ። ሕጂ ኣብኡ ኤክስፖርት ክንገብሮ ንኽእል ኢና። እንድሕር ዝደሊና ክንቀያየሮ ንኽእል ኢና፣ ግን ኣየድልየናን እዩ። እቲ ናቱ እቲ ሎስለስ ገለ እቲ ናቱ ክሳይ ግን ኣየድልይን። ንዕኡ ከይቀያየርካ እውን ኣብኡ ከለካ ኤክስፖርት ክትብል ትኽእል ኢኻ። ንሱ ትፈልጦ እንተኮይንካ እቲ ናቱ ኳሊቲ ክትቀያየሮ ትኽእል ኢኻ፣ ግን ኣብኡ ከሎ እውን እቲ ዲፎልት ትጥቀም ትኽእል ኢኻ። ካብኡ ሽዑ እቲ ፋይል ኔም ንብል ማለት እዩ፣ ንህቦ ማለት እዩ። ኣስመራ፣ ናይ ኣስመራ እዩ እሱ። ሕጂ ኤክስፖርት ጌርና፣ ኤክስፖርት ማለት ምግልባጥ ማለት እዩ፣ ወይ ምስግጋር ካብ ናይ ቴክስት ማይክሮሶፍት ወርድ ወይ ገለ ዝነበረ ናብ ናይ PDF ቀይርካ ትግልብጦ ኣለኻ ማለት እዩ። ሕጂ ድሕር ከድና ርኢናዮ ኣብቲ ኣቐሚጥዮ ዘለኹ ማለት እዩ። እንድሕር ኣብኡ ከይደ ራይት ክሊክ ገይረዮ እቲ ኣስመራ ዝብል ዘሎ ፋይል እዩ ማለት እዩ። ራይት ክሊክ ገይረ እንድሕር ርእዮ እቲ ናቱ ፎርማት ክሪኦ ማለት እዩ፣ PDF እዩ ማለት እዩ። እቲ ዓይነት ፋይል PDF እዩ። ንሱ ሕጂ PDF ሪደር ጥራሕ ሰብ ገይሩ ትግርኛ ዝኾነ ናይ ፎረን ቋንቋ ከምኡ ናይ ወፃእ ቋንቋ ናይ እንግሊሽ ዘይኮነ ላቲን ዘይኮነ ክኸፍቶ ክእል እዩ ሰብ። ሕጂ ኣብቲ ናይ PDF ኤክስቼንጅ ቪወር ናተይ እቲ ናይ PDF ኣዶብ ሪደር ዓይነት ከምኡ ማለት እዩ ማለት እዩ ርኢ ኣለኹ። ኣብቲ PDF ገልቢጣቶ ማለት እዩ። እዚ ሕጂ ጥቕሚ ኣለዎ። እዚ PDF ናቱ ፎርማት እውን ይዕቅቦ እዩ። ናቱ መልክዕ ናይቲ ዶኪመንት ኣይቅይሮን፣ ኣይቀያይሮን እዩ ከምዚ ናይ ማይክሮሶፍት ወርድ። ስለዚ እዚ መስል ማለት እዩ እቲ PDF ምግልባጥን እቲ ናብ ናይ እቲ ናይ ማይክሮሶፍት ፕሮዳክት ስዊት ምግባር ማለት እዩ።